ናይ እግዚአብሔር ሰላም በክርስቶስ ኢየሱስ መዓኻትኩም ይሁን። አለና ዲና ቅዱሳን Shalom. Welcome. እሺ እግዚአብሔር ሰላም ናዓኻትኩም ይሁን ንጸሊ ዘላለማውን ሐያልን ቅዱስ እግዚአብሔር አምላክ ነመስክነካለና በመንፈስ ካማከልና ስለዘለኻ ተመስገን ናይ ቃልካ ደገ ለማዓት ዝቦታ ዘለኻ ተመስገን ሽም ኢየሱስ ክርስቶስ ሰላም ቅዱሳን ታንክ ዩ ሰላም አምላክ ናዓኻትኩም ይሁን ያ ታንክ ዩ Thank you. ሐሙሽ ነገር ተዛሪ በለው ማልቲ ቀልጤ ፈኻዓጡ እግዚአብሔር ሰመስከነ ይሁን Thank you. በዝቀነና የመንፈስ በረከት ውልድነት ትልኩም ጻፉ በረከት ውልድነት ሐሙሽ ነገር ተዛሪ በለው ማልቲን ለሐለፈ አርምዝ ነበርና ገድሎ ታብቸች ካውቶ ወስደ ሐሙሽ ነገር ተዛሪ በእግዚአብሔር ሰመስከነ ይሁን ቀልጤ ፈለው ማልቲ ካዓጡ የና እግዚአብሔር ቤተሰብ ኣብዚ ተኣትዉ ዘለኹምን ብሕጂ ከዓ ተኣትኹም ኣብ ላይፍን ንኽብርኹም ክብል የ መፅአ እምበር ብጣዕሚ ሪስፔክት ጌይርኩም ክብሪ ሂብኩም ስለ ዝመፃኹም ንዓኻትካ ንኽብርኹም ክብል ኣትየ ኣብ ደገ ኣጋጣሚ ቅድሚ ሕጂ ዳሓስኩ ፕሮግራም ኣገዳሲ ፕሮግራም ተዳልዩ ፅበየን ኢሎ ንዕኦ ማፅኒሐ ኣትየ ዘለኹ ማለት እየ ስለዚ ሓሙሽተ ነገር ክዛረብ ቅዱሳን ዝዓመሰል ውልድነት ወይ ድማ ናይ በረኸት ውልድነት ድብል ሓሙሽተ ነገር ክዛረብ ቁጥር ሓደ ኣነ ንስኻትኩምን ውሉድ እግዚኣብሔር ዝተባሃልና ብኹም ይኮንናን ብዘርኢ ኢና ቁፅሪ ሓደ ነጥብ ዛረባ ብዘርኢ ኢና ውልድነት ኮይንና ብዘርኢ ማለት ሰብኣይን ሰበይትን ክራኸቡ ከለዉ ዘርኢ ኣሎ ዘርኢ ኣሎ እዚ ዘርኢ እዚ ስፐርማ ውሎቲ ናይ ግሪክ ስፐርም ንብሎ ንሕና እዚ ዘርኢ እዚ ቅዱሳን ሰብኣይን ሰበይትን ምስ መፁ እዚ ዘርኢ እዚ ሰብ እንታይ ደብሎ ውሉድ ደብሎ ስለዚ ዋላ ኣይወደይኑ ተበለ ሰብኣይ ኣይወደይኑ ተበለ እታ ሰበይቲ ዲኤንኤ ተረኺቡ ግን ዘርኦም ምዃኑ ዘርኢ ሰብኣይ ምዃኑ ውሉድ ምዃኑ ይንገሮ ኣነ ንስኻትኩም ከዓ ቀዳማይ ጴጥሮስ 1:19 ክሳብ 21:23 ተሪኢኹም እንታይ እየ ትብል ብህያውን ንዘለኣለም ብዝነብርን ብዘይጠፍእ ዘርኢ ሱቓ ቃል ኣምላኹም ከም ብሓድሽ ተወለድኩም እምበር ብጠፋእ ዘርኢ ኮንኩምን ስለዚ ብስጋዊ ክንወድኮና ብዘርኢ ቦና መንፈሳዊ ዓለም ክንውለድ ከለና ከዓ ብዘርኢና ተወሊድና ናይ እግዚኣብሔር ዘርኢ እንታይ እትልኩም ቃሉ ዘረኣይ ክዘርእ ወፀ እዩ ድብል ዘረኣይ ክዘርእ ወፀ ስለዚ ቁፅሪ ሓደ እንታይ ንበለ ብዘርኢና ተወሊድና ስለዚ ውሉድ ኣምላኽ ደብለካ ትሰናይ ተግባርካ ኣይኮነን ውሉድ ኣምላኽ ደብለካ ጸሎትካ ኣይኮነን ውሉድ ኣምላኽ ደብለካ ቅድስናካ ኣይኮነን ውሉድ ኣምላኽ ደብለካ ጽድቅካ ኣይኮነን ውሉድ ኣምላኽ ዘብለካ ሰናይ ምግባርካ ኣይኮነን ገበር ሰላም ውሉድ ኣምላኽ ክበሃል እዮን ዝብል ጥቐስም ፅኦም ዛረቡ ኣለዉ እሱ ይኮነን ግን ውሉድ ኣምላኽ ስለ ዝኾንካ የስ ታንክዩ በረኸት ውሉድ ኣምላኽ ዝኾንካ ግን ጽድቂ ትገብር ሓቂ ትገብር ብቅድስና ትመላለስ ኣምላኽ ትፈርሕ እዚ ዲኤንኤ እዩ ኣብ መንፈሳዊ ዓለም ኮነ ኣብ ግኡዝ ዓለም ናይ እግዚኣብሔር ዲኤንኤ ኢልና ንፅውዖ ንሕና ዘርኢ ናይ እግዚኣብሔር እንታይ እትርአ ኢልና ቃሉ ብቓሉ ይወሊድና ያቆብ 1:18 በኽሪ ፍጥሮት መታንከኮ ብቓል ሓቂ ወለደና እዩ ዝብል ስለዚ ኣቦን ኣደን ብፍላይ ኣቦ ዘርእናቱ ንወድ ተባዕታይ ንጓል ንሰይቲ ሰብ ከም ዘምፃአና ከምኡ ከ ኣብቲ መንፈሳዊ ዓለም ተወሊድኩም ኢኹም ስለዚ ውሉድ ኣብ ገንዘብ ኣብ ኢድኩም ዘሎ ገንዘብ ኮነ ኣብ ባንክኹም ዘሎ ገንዘብ ኮነ ጥዕናኹም ኮነ መነባብ ውሉድ ኣይገብረኩም እዩ ፅቡቅ ጠባይኩም ሕማቅ ጠባይኩም ዘይኮነስ ብዘርኢ ተወሊድኩም ኢኹም ኣብይናይ ቦታ ኮኑ ውሉድ ኣምላኽ ኢኹም ቁፅሪ ክልተ ውሉድ ስለ ዝኾንኩም ንዓለም ስዕርኩም ኣይኹም ደቂ ብፀሎት ብምንባብ ብቅድስና ብውግእ ገለ ደይኮነ ቀዳማይ ዮሃንስ 5:1-4 ካብ ኣምላኽ ተወልደ ዘበለ ንዓለም ስዕራ እዩ እቲ ንዓለም ስዕር ኣለካ እምነትና እዩ እንታይ ነና ንኣምን ካብ ኣምላኽ ከም ተወለድና ደቂ
ንኣብነት ናይ ኡጋንዳ ናይ ኬንያን ሃገር ናይ ኡጋንዳን ናይ ኬንያን ሃገር ኖርማሊ ናይ ንጉስ ወይ ድማ ደቂ ፕሬዚደንት ክውለዱ ከለዉ ኣብ ኬንያን ኣብ ኡጋንዳን ዘሎ ጥሜት ፅምኢ ዕርቃን ስእነት ብምሉእ ስዒሮም እዮም ብምውላዶም ጥራይ ናብ ደቂ ፕሬዚደንት ስለ ዝኾኑ ኣነ ቃል ይብለኩም ኣለኹ ሎም ምሸት ኣብ ዓለም ዘጋጥም ዘበለ ዝገጥም ዘበለ ዝለዓል ዘበለ ስዒርኩምሞ ኢኹም ናቱ መዝሙር 82 ኣነስ ውሉቲ ልዕል ይኹም በልኩ እዩ ዝብል ናይ ነገስታት ንጉስ ናይ ጎይታት ጎይታ ናይ ኣማልኽቲ ኣምላኽ እሱ ቦኹም ስለዝኾነ ስዒርኩም ኢኹም ካብ ኣምላኽ ተወልደ ንዓለም ስዒርዋ እዩ ወንጌል ዮሃንስ 16:33 ኣብ ክርስቶስ ከለኹም ኣብዚ ዓለም ከለኹም መከራ ኣለኩም ግና ኣነ ከም ሰዓርክዋ ስዒርኩም ኢኹም በ ሳልሳይ ነጥቢ ሎም መዓልቲ ንሪኦ ሳልሳይ ነጥቢ ታንክዩ ውሉ ስለ ዝኾንኩ ወረስቲ ኢኹም ሮሜ 8:14-16 እንደገና ጋላትያ 4:4-6 ውሉድ ስለ ዝኾንኩም ወረስቲ ኢኹም ንስኹም በቂ ንመን ትወርስዎ ኣምላኽን ዘለዎ ዘበለን ንስሞም ኮይን ከም ትወርሱ ምስ ክርስቶስ ንሕና ኢሉ ንኣምላኽ ወረስቱ ንክርስቶስ ከዓ መዋርስቱ ኢና መዋርስቱ ኢና መዋርስቱ ኢና ምስ ክርስቶስ ኮይንና ንወርስ ኣምላኽን ዘለዎን ኩሉ ንሕና ንወርስ ምስ ክርስቶስ ኮይና ክርስቶስ በኽሪ ሓውና ስለዝኾነ ምናይቲ መፅሓፍ ቅዱስ ክዛረብ ከሎ ኤፌሶን 3:19 እታ ምዕማቑን ምስፍሑን ምግፍሑን ፍቕሪ ኣምላክ ትፈልጥዋ እታ ንፍቕሪ ንኣእምሮ ሓለት ብሎ ፍቕሪ ኣምላክ ትፈልጥዋ እሞ ክሳዕ ኩሉ ምልኣት ኣምላኽ በረኸት ኣምላኽ ኩሉ ክትበፅሑ ፀልየልኩም ኣለኹ እዩ ዝብል ራብዓይ ነጥቢ ውሉድ ስለ ዝኾንኩም ሃሌሉያ ውሉድ ስለ ዝኾንኩም ናብ ክብሪ ኢኹም ኣትኹም ናብ ክብሪ ኤፌሶን 2:10 ንብዙሓት ውሉድ ናብ ክብሪ መታን ከምፅእ ኢሉ ናብ ክብሪ ደቂ ባርያ ደቂ ባርያ ድበሃል ኣብ ደቂ እስራኤል ተቆፂሮም ባሮት ድኾኑ ነይሮም ኩሎት ከሎ ባርያ እዩ ኩሎት ከሎ ንውርደት ንመቕዘፍቲ ንመውቃዕቲ እዩ ተወሊዱ ናቱ እሱ ድገበሮ ጥቆልዓድ ኣይኮነ ተወልደሎ ኣቦ ተወልደሎ ኣደ ባሮት ዝኾኑ ኣነ ንስኻትኩም ናይ ነገስታት ንጉስ ናይ ጎይታት ጎይታ ናይ ኣማልኽቲ ኣምላኽ ናትና ፋዘር ስክንውለድ ኮና ናብ ክብሪ ቤተሰብ ኢናኣትኢና ንኽብረት ኢና ተወሊድና ንውርደት ኣይኮነን ወዲ ባርያ ክቀጥቀጥ ወዲ ባርያ ክውቃዕ ወዲ ባርያ ከዓ ከምድሌቶም ገብርዎ ከለዉ ምንም ኣይከውን እዩ ምክንያቱ ወዲ ሓደ ጀነራል ወዲ ሓደ ንጉስ ክውቃዕ ከሎ ግን መሬት ወይ ድማ ከተማ ከምትናወፅ ኩሉ ኣብ ልዕሊኹም ዝኾነ ሕማቕ ነገር ደይፍትሓዊ ነገር ክግበርን ክዝረብ ከሎ ናይ ሰማይ ነገር ወይ ድማ ናይ ምድሪ ነገር ይንቀጥቀጥ እዩ ናቱ ደቂ ንጉስ እዮም ዝውቅዑ ዘለዉ ከምኡ ርእስኩም ሰኣለዋ ሪስፔክት ፐርሰን ኢኹም ሓሙሻይ ውሉ ስለ ዝኾንኩም መንፈስ ይሂብኩም ትንፋስ ይሂብኩም ገላት 4:4-6 ውሉ ስለ ዝኾልና ተኣባ ኣቦይሉ ፅውዕ መንፈስ ወዱ ናብ ልብና ንኣኹ እዩ ዝብል ሮሜ 8:14-15 ውሉድ ኣምላኽ ምዃንና እቲ መንፈስ ኣምላኽ መንፈስና ኮይኑ እዩ ዝምስክር እዩ ዝብል ገለገለ ሰባት ሮሜ 8:14 እቶም ውሉድ ኣምላኽ ዝኾኑ ሰብ መንፈስ ኣምላኽ ምርሑ ስለ ዝብል ንሕደይተ መሪሕካ ራእይን ሕልሚ እንተደሪኢኻስ ውሉድ ኣይኮን ካብ ማለት ዝብሉሎ ወይ ድማ ገብሪ ሰላም ውሉድ ኣምላኽ ክበሃል እዮም ፃ ገብሪ ሰላም ፅድቂ ተደብልካስ ውሉድ ኣምላኽ ይምኳን ኖኖ እቲ ኣብ ብሉይ ኪዳን ተዛረበ እዩ ማቴዎስ 15 ወንጌል ማቴዎስ ኮነ ማርቆስ ሉቃስ ዮሃንስ ሳዕ ደም ምፍሳስ ዘሎ ብሉይ ኪዳን እዩ ብደመዩ ሓድሽ ክዳን ድበለ እንታይ ክብል ደልዩ ካልእ ኣርእስቲ ኣለዎ ምክንያቱ ገበርቲ ውልደዋትል ገበር ሰላም ውሉ ኣምላክ ክበሃሉ ጥራይ ዘይኮነስ ኣብ ታሕቲ ልዎ ደሎ ርአዩ ዓሻትልካ ጋሃንም ክትኣትዩ ካይልካ ኣሎ እወ ከቢድ ቃላት ጠቂም ዘሎ ንምንታይ እሱ ሕጊ የግድዶ እዩ ደሎ እምበር ከምኡ ይኮነን ሰናይ ተግባርኩም ኣይኮን ውሉድ ኣምላኽ ደብለኩም ማለት ትመንፈስ ባዕሉ ትመንፈስ ተዋሂብኩ ስለዚ ውሉድ ኣምላኽ ክበሃሉ እዮም ዘይኮነስ ውሉድ ኣምላኽ ዘበሉ ድመርሑ መንፈስ ኣለዎም እዩ ድብላ ትክክለኛ ትርጉም ቃል ዛረባ ኣለኹ መንፈስ ቅዱስ ኣብ ውሽጥኩም ኣለ ውሉ ስለዝኾንኩም ስለፀለኹም ዝመፅእ መንፈስ የለን ስለፀንኩም ዝመፅእ መንፈስ የለን ውሉድ ስለዝኾንኩም ኣባ ኣቦ ኢልና ፅውዖ መንፈስ ውድና ናብ ልብና ዝኣኸ እዩ ድብል በዚ ጋጣሚ እዚ መሰል ውልድን ወይ በረኸት ውልድነት ድብል ትምህርቲ ካልእ ግዜ ክንርአና ተባሃርኹ ዘን ሓሙሽተ ሕዙለይ ነፍሲ ወከፍ ሰብ ሸር ይበሎ ነፍሲ ወከፍ ሰብ ሸር ይበሎ ፕሊስ ኣብ መጨረሻ ናይ እግዚኣብሔር ቤተሰብ ተዛሪበ ኣለኹ ብዙሕ ግዜ ከዓ ተዛሪበ ደለኹ ዛረብካ ኣለኹ ቤተ ክርስትያን ይስራሕ ኣሎ ኩሉ ሰብ እጃም የውፅእ ኣሎ ቤተ ክርስትያን ደይራእኹም ወይ ኮንኮመን ግን ኣይደንዋት ኣብዚኣ ደለና ሰባት ንኣብነት ኖርማሊ ኣብታ ጎፋን ኬብሮን ሚኒስትሪ ኢንተርናሽናል ሚኒስትሪ ኣብቲ ፌስቡክ ናትና ኣሎ ዩቲብን ተዛሪብና ኣለና ኣብቲ ጎፋን ፀቂጥኩም እጃምኩም ግበሩ ቸርች መስርሒ ይዋፃእ ስለ ዘሎ ምናልባት ከዓ ምናልባት ከምኡ ክገብር ኣይደልኒ ብወስተር ኒን እየ ወይ ድማ ብዋቲኮል ብከምዚ ዝሰድዱ ሰባት ክሰድድ ደሊ ብካልእ መገዲ ክገብር ደሊ ትብሉ ከዓ ኣብቲ ናትና ዩቲብ ኩሉ ሻዕ ንሰዶ ከምኡ ናብ ፌስ ዘሎ ቴሌፎናት ደውሉ ኢኹም
እግዚአብሔር ይባርኩም በኢየሱስ ክርስቶስ ስም ቃለው ጻለሁ ሎም ማልቲ ዘመን ፈዘ አቤናይ ቦታ ሀለም ይርከቦም ቢሽሚስ ቡልድነት መንፈስ ይታዙ ብጎይታ በኢየሱስ ክርስቶስ ስም አሜን። ሐሙሽ ተዛሪ በለሁ ና እግዚአብሔር ቤተሰብ በድንገት ናአሁን ቆጽር ኮለሁ በድንገት ከአ ደስ ነገር ቆጽረ ክልቲ ኤምዲ ምስቶ አልተገብራ እንስ ስለዚህ ና ግድ ስለዝበልኩም ንኽብርኩም አትየለሁ ሎም ማልቲ ማለት አኽብርኩም ስለዝመጻኹም ስለዚህ አብዚ አኽፋነውኩም ናአኹም ማለት እግዚአብሔር ይባርኩም ሶኒ ግን ሳሸሙን ተኸአቴ Thank you. I love you.